راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتس راديو مس راديو إرنا يخم زلكم زغبركم سمعتنا إزي صومناوي في تساميتاتيو أبناي سنبت في تساميتات أمريكا مس إثيوبيا زنبرا قطباون ناي لمعات مدباتن كتقصلن تغينا مجمريا فدرالاو منغستي نتي أبريتوريا استغتم وعل نهزة سلام تكبراونتو كرغاقص ألو كتبل موليفي قليصا تحقاقازيت بيت صحفة قدات أمريكا بقرن أفريقيا موليفي نزغلصت كوميتي وصاو قدات نبوليسي أمريكا أب تحت سهرا زركب هاجرات بزملكت أب زكايدو عقيبا نموصا سراويت إيرترا كاب إثيوبيا بزملكت أب زغرب حتو ملاش أب زهابتو الأوانيو نسام مقلصيا كلهم ناي وصا حيلتات كاب تግራይ كوصو تبايلو أب سمع نزة سلام بريتوريا سفير زلو نسراويت إيرتراون كم زملكت حبيرا بز مسرت فدرالاو منግስት ኢትዮጵያ ሰራዊት ኤርትራ ካብ ትግራይ ከም ዝወጽእ እንተዘይገሩ ምስ መንግስት ዝነበረ ቁጠባው ምትሕጋዝን ናይ ልምዓት መደባትን ክቅጽል ከም ዘይኮነ ፍሊጣ ብፍላይትን ሃገራት ኣፍሪቃ ንምሕጋዝ ዝወጽእ ብኣጎዋ ዝፍለጥ ብዘይ ቀረጽ ናብ ኣሜሪካ ንብረት ከኣቱ ዝፈቅድ ፕሮግራም ኢትዮጵያ ዝነበራ ሓለፋ ዳግማይ ክወሃባ ብባንክ ዓለምን ኣህጉራዊ ማዕከን ገንዘብን ዝወሃባ ሓገዝ ክቅጽል እንተኾይኑ ኣብ ተግባራውነት ትስምዕ ንዘተ ሰላም ከም ዝምርኮስ ሞሊፊ ገሊጻ بغال وغن بزيك فدرالاوي سراويت كال كلهم برد زعاتقو حيلتات عدقهم كوردو أبس معكوان تتبتح تكباراو قوانقنا كابت السمدولو جزي زيادة كغيد كم زغيل من السرزينان من راقبيتاتن إثيوبيا أتو لقستلو نبيبي سبزها بغال قليصو مس فدرالاو منقسي سمع زغتمه هو حد أنبر نحنا يكونان زبلو كم بايتونا زا مسلو قل حيلتات تقراي بتسمع كم زي كيودون عدقهم كم زي وردون يقلصو بمهلاهم تقباراونا تسمع كيفشل شغلوت حيال وغنات مغانو يقلات حيلنا صنتن لوطن سودان مستي اب سلطان زلو تهدراو ጉጅለ ብዛዕባ ዝገበሮ ሓድሽ ስምዕ ብዝምልከት ምስፊካውያን ማሕበራት ኣኼባታት የካይድ ምህላው ካብታ ሃገር ሰፈነዎ ዜና መልኪቱም ቦታደራው ዕልዋ ስልጣን ሒዝ ዘሎ ወታደራዊ ጉጅለ ሲቪላዊ መሰጋገር መንግስቲ ክምስረት ብማሕበር ጠበቃታት ዝተኣመመ ጊዜያዊ ቅዋም ክቕበል ኣብ ዝብል ነጥብታት ከም ዝተሰማምዐ ኣቐዲሙ ተገሊጹ እዩ እንተኾነ ብልዕልቲ ወታደራዊ ጉጅለ ዘለዎም ጥርጣረታት ክገልጹ ዝጸንሑ ሓያሎ ተጣበቕቲ መሰላትን በርጊሳውያን ማሕበራትን ብዛዕባ ትስምዕ መብርህ ንምርካብ ንሓይልና ጽነትን ለውጥን ሱዳን ሕቶታት ከቕርቡ ጸኒሖም እዮም ድሕሪ ተኣኼባታት ገለ ማሕበራት ኣብ ዝህብዎ ዘለዎም መግለጺታት ኣብ ልዕልቲ ወታደራዊ ጉጅለ ዘለዎም ጥርጣረታት ገና ከም ዘይተኣልየ ብምግላጽ ተግባራውነቱ ዘይጭበጥ ውዕል እዩ ክብሉ ቃሎም ሂቦም 24 ساعات ድሕሪ ትስምዕ መኽታሙ ኣብ ከተማታት ካርቱም ኡምዱርማን ሰሜን ካርቱም ብኣሽሓት ዝቝጸር ህዝቢ ሰላማዊ ሰልፊ ከም ዝወፀ ማዕከናት ዜና ሱዳን ሓቢረን እቲ ምስ ወታደራዊ ጉጅለን ዝተኻየደ ስምዕ ንምቋም ዝተኻየደ ሰላማዊ ሰልፊ ህዝቢ ምስ ዕልዋ ዘካየደ ጉጅለ ምዝታይ ንቃወም ብምባል ኣብ እዋን ሰላማዊ ሰልፊ ብሓይልታት ፀጥታ ናይ ሰቐትሉን ዝዓነወ ንብረትን ካሕሳ ንምኽፋል ኣብ ፍርዲ ክቐርቡ ዳ እምበር ዘተ ኣየድልን ክብሉ ጭርሖም ኣልዒሎም ሓይልታት ፀጥታ ንሰሜን ካርቱም ዘእቱ መንገድታት ኣብ ምዕፃውን መንግስታውያን ቤት ጽሕፈታት ኣብ ምሕላውን ብብዝሒ ተዋፊሮም ነይሮም الحوتنا يمن ناب قيح بحري بالستيكاو ميسايل بمتكواسو أغالبو محبرسب عالم سحيبو اتي حوتي كاب كتما سنعز وانشوفو ميسايل أهقراو ما يتقيح بحري كبتصح بمقالو نمسمر نقدي باب المندب أب حدقا كودغو خمزغل وتهدراوين منشتات قليصام حوتي كرمحيدت معلتات كل ما ياتون محلاو ناي بحريات سفيح متقعت غجمر مخانو تنكيغيو منشتات زينا كاب كتما حديد أبزم محلالفو حبريتا حوتي أب أهقراو كل ما يتقيح بحري كتغلوز مدبه بزحز اللون تاوغي نابتا هجر كمزة وفليتهم ودب حورات هاجرات أب قيح بحر تركب زترحرحت ناي نداد كارغو أب زمت عامت صعنتا كراغفو مغانو دحر مقلاصيو حوتي نزناي بحريا متقعت زمدب زلو كبلو وتهدراوين منشتات بوغنوم يقلصو مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو
ኣብ ናይ ሶኒ ፍጻሜታት ኣመላ ኤርትራ ኣወርሓ ቁጢሩ ዘሎ ጽዑቕ ግእፋ ምእሳር ደቆም ከረክቡ ዘይከኣል ወለድን ምዕሻግ ኣባይትን ብዝለዓለ መልክዑ ይቕጽል ኣሎ። ምንጭታት ሬድዮ ኤረና ብዝሃብዎ ሓበሬታ መሰረት ግፋን ማእሰርቲ ወለድን ኣብ ከተማታትን ገጠራትን ብተመሳሳሊዩ ቀጺሉ። ስምምዕ ምቁራጽ ተኽስን ዘተ ሰላም ሰሜን ኢትዮጵያን ነቲ ብወገን ኤርትራ ዘሎ ሻቕሎት ክህድኦን ግፋን ማእሰርትን ወለዲ ክሃድእን ህዝቢ ተጸቢኳ እንተነበረ ብኣንጻሩ ግና ካብ ዝሓለፈ ሰሙናት ሒዙ ብኢሱ ምህላውዮም እቶም ምንጭታት ኣረጋጊጾም። ኣብ ኤርትራ ሕሰም እንባብሮ ስእነት ኣገልግሎታት ማይን ኤሌክትሪክን ካብ ዕለት ናብ ዕለት እናባእሰዩ ዝኸይድ ዘሎ ዝበሉቶም ምንጭታት ምስ ግፋ ማእሰርቲ ወለድን ምዕሻግ ኣባይትን ተደሚርዎ ሃገር ናብ ጸልማት ተሰጋጊራ ብምባል ደምዲሞም። ይኹን እምበር ሕሉፋት ደገፍቲ ህግደፍ ሰብ ረብሓን ፍሉይ ተልእኾን ንዝተወሰነ ምስልታት ከተማ ኣስመራ ባፅዕን ካልእ ከተማታትን ብኣሳኣል ኣቀናቢሮም ኣብ ማሕበራዊ ሚድያ ብምዝርጋሕ ንናይ ኤርትራ ዝዳረግ ሰላም የለን ዘርእስቱ ፕሮፓጋንዳታት ክነስሑ ከም ዝረኣዩ ኣገንዚቦም። ኣብዚ እዋን ዝነፍሲ ወከፍ ኤርትራዊት ቤት መወዳእታ ብዘይብሉ ዕስክርናን ግፋን ሞትን ስንክልናን ማእሰርትን ስደትን ተጎሳቂላ ምህላዋ ኣብ ውሽጢ ዓዲ ይኹን ኣብ ወፃእ ዝነብር ዘይፈልጥን ኣብ ማሕበራዊ ሚድያታት ብዝንዛሕ ፕሮፓጋንዳታት ዝታለልን ኤርትራዊ የለን ዝብል እምነት ከም ዘለዎም ኣሚቶም። እዚ ከምዚ ኢሉ እንከሎ ከም መቐጸልታ ናይቲ ደቆም ዘይረክቡ ዜጋታት ናይ ምክልባት መስርሕ ጋዜጠኛ ኤሪቲቪ ኢሳቅ መሓሪ ካብ ግፋ ኣምሊጡ ተሰዊሩን ዘለዎ ወዱ ናብ ዕስክርና ክሳብ ዘረክብ ተኣሲሩ ምህላው ተፈሊጡ። ኢሳቅ መሓሪ ንኣስታት 2 ሰሙን ኣብ ከባቢ እንዳማርያም ኣብ ዝርከብ ተራ መንበሪ ገዛ ኣብ ዝመስል ማእሰርቲ ተታሒዙ ከም ዘሎ ዘረጋገጹ ምንጭታት ሬድዮ ኤረና ስድራ ቤት እውን ንሒደት መዓልታት መንበሪ ቤቶም ተዓሽጉ ምንባሩ ሓቢሮም። ዕጡቃት ኦሮሞ ኣብ ክልል ኦሮሚያ ዞባ ጉጅን ክልል ቤንሻንጉል ጉሙዝን ዞባ ካሚሽን ናብ ዝርከብ ማዓስከራት ረድኤት ንምብጻሕ ዝተላእካ ናይ ጽዕነት መካይን ንሰለስተ ዋርሕ ከም ዝዓገቱን ንገሊአን ድማ ከም ዝዘመቱን ከም ዘቃጸሉን ኮሚሽን ህጡስ ሓደጋታት ሃገር ኣፍሊጡ። እቲ ኮሚሽን ነዘፍለጠ ብ17 ሕዳር ኣብ ዘቕረቦ ወቕታዊ ጸብጻብ እዩ። እተን ንሰለስተ ዋርሕ ተዓጊተን ኣለዋ ዝተባሃላ መካይን ብስሐን 10 ክኸውን እንከሎ ናይ ዝተቃጸላን ዝተዘምታን ብስሒ ግና ኣይተነጸረን። እቲ ኮሚሽን ነቲ ምዕጋት ምዝማትን ምቅጻልን ዝፈጸመ ዕጡቕ ሓይሊ ኦነግ ሸኔ ምዃኑ ብምውቃስ ኣብ ሓያሎ ዝባታት ፈጢርዎ ብዘሎ ጸጥታዊ ስግኣት ረድኤት ንዘድልዮም ዜጋታት ሃገር ብኣግኡ ንምብጻሕ ከም ዘይተኻኣለ ኣስሚሩሎ። ዕጡቃት ኦሮሞ ካብ ዝሓለፈ ወርሒ ሒዞም ኣብ ዞባ ምዕራብ ወለጋ ከተማ ነቐምቴ ዞባ ጉጂን ዞባ ከማሺን ናይ ክልል ቤንሻንጉል ብዘካየድዎ ተደጋጋሚ መጥቃዕትታት 10 ሰባት ከም ዝቐተሉን ወፍሪ ሕርሻ ዝርከቦ ትካላት ከም ዝዓነወን ኣቐዲሞ ተሓቢሩዮ። بتقلال حلقة ستاف سراويت جنرال تيري بوركارد زمرح العلوي والتهدراو لأخ منقست فرنسا ناب جبوتي وقعو مبتاح أكايدو እቲ ላዕለዋይ ወተሃደራዊ ኣዛዚ ፈረንሳ ኣብቲ ዝሓለፈ ሰሙን ዘካየዱ ዑደት ምስ ፕሬዚደንት እስማዒል ዑመር ገለ ሚኒስተር ምክልኻል ሓሰን ዑመር መሐመድ ብርሃንን ምስ ጅቡታዊ መዘንኡ ጀነራል ዘካርያ ሸኽ ኢብራሂምን ብምርኻብ ኣብ ሁሉ ወተሃደራዊ ኩነታት ዞባን ወተሃደራዊ ምትሕጋዝ ሃገሩን ጅቡትን ብምትኳር ተመያይጡ። እቲ ጀነራል ኣብ ጅቡቲ ብጸንሓሉ ኣብቲ ሃገር ዓስኪሮም ናብ ዝርከቡ 1500 ወተሃደራት ፈረንሳ በፂሑ። ኣብ ዝሓለፈ ወርሒ መስከረሙን ብሚኒስተር ምክልኻል ሰባስቲያን ለኮርኖ ዝምራሕ ላዕለዋይ ልኡኽ መንግስቲ ፈረንሳ ኣብ ጅቡቲ ተመሳሳሊ ምብጻሕ መክያዱ ይዝከር። ቆላሕታ ናብ ቻይና ከይትገብር ስጋታ ሓዲራ ከም ዘላ ትግለጽ ፈረንሳ ላዕለዎት ልኡኻታ ናብቲ ሃገር ክትሰድድ ኣብ ውሽጢ ዝኽልተ ዋርሕ ንኻልኣይ እዋናዮ። ኣሜሪካ ብወገና ቻይና ኣብ ጅቡቲ ተካይዶ ዘላ ምስፍሕፋሕ ካብ ዝፈጠረላ ስጋት ተበጊሳ ካብ 2002 ኣትሒዛ ንዝዓስከረትሉ ሎሞኔ ብዘመናዊ መልክዕ ኣብ ምዕባዩ ተጸሚዳ ትርከብ። ፈረንሳን ኣሜሪካን ተማዓዴን ዓስኪረናሉ ዝርከባ ገማግም ባሕሪ ጅቡቲ ብድምር ልዕሊ 6,000 ወተሃደራት ክሓቁፍን ከሎ ነፈርቲ ውግእ መራኸብ ኩናትን ታንክታትን የጠቓልል። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ብዝተፈላለየ ምኽንያታት ናብ ኣዲስ ኣበባ ገሾም ዝቐነዩ ኣዴታት ዝርከብኦም ሓያሎ ሰባት ናብ ኤርትራ ዝተመልስሉ ካብ ማዕርፎ ነፈርቲ ስመራ ተኣሲሮም ተወሲዶም 6 ሰባት ኣብ ዝሓለፈ ወርሒ ጥቅምቲ ዝተኣስሩ ምዃኖም ዘረጋገጹ ምንጭታት ኤረና ብ9 ሕዳር ድማ 4 መንእስያትን ሓንቲ ደን ብተመሳሳሊ ኣብቲ ማዕርፎ ነፈርቲ ብኣባላት ጸጥታ ተታሒዞም ከም ዝተወስዱ ገሊጾም ዝተኣስሩሉ ምኽንያት ዛጊት ክፍለጥ ኣይከኣለን። ካብ ኤርትራ ናብ ኢትዮጵያ ገይሾም ርክባት ኣብ ወፃኢ ምስ ዝርከቡ ተቃምቲ ምዝርጋሕ ካብ ኣስመራ ዝተወስደ ኣሳእል ብመንገዲ ማሕበራዊ ሚድያ
مزرقح أب إرترا زتخلكله مزامورن درفتاتن مولال ناي وጻእ شرفن ካልእን የሰላስሉ ለው ተባይሎም ኣብ ልዕሊ ዝተጠርጠሩ ኤርትራውያን ምክትታል ይካየድ ምህላው እቶም ምንጭታት መዚ ኣተኣሳሲሮም ኣብ ዝለኣኽዋ ሓበሬታ ጠቒሶም ኣብ ኢትዮጵያ ን21.2 ሚልዮን ህዝቢ ረድኤት ይዕደል ከም ዘሎ ኮሚሽን ህጹጽ ሓደጋት ሃገር ኣፍሊጡ እቲ 16 ሚልዮን ህዝቢ ብደርቂ ዝተጠቕዐ ምዃኑ ከስምረሉ እንከሎ 4.6 ድማ ካብ መነባብሮኦም ዝተፈናቐሉ እዮም ኢሉ መንግስቲ ነቶም 9.4 ሚልዮን ዜጋታቱ ረድኤት ክቐርብ እንከሎ እቶም ዝበዝሑ ግና ካብ ለገስቲ ኣካላት ብዝተረኸበ ሓገዝ ይእለዩ ከም ዘለው እቲ ኮሚሽን ብ17 ሕዳር ኣብ ዘቕረቦ ወቕታዊ ጸብጻብ ኣነጺሩ ኣብ ኢትዮጵያ ብዘይካቲ ምስ ክሌማ ተታሒዙ ዝተኸስተ ደርቂ ኣብ ኩሉ ኹርናዓት ዝነተገ ግጭታት እውን ሚልዮናት ኣፈናቒሉን ተጸበይት ረድኤት ከም ዝኾኑን ገይሩ ብፍላይ ኣብ ሰሜናዊ ክፋልቲ ሃገር ንክልላት ትግራይ ኣምሓራን ዓፈርን ዝጸለወ ካልኣይ ዓመቱ ዘቑፀረ ኩናት ሓደ ካብ ኣውራ ምኽንያታት ናይቲ ኣብቲ ሃገር ተኸሲቱ ዘሎ ከቢድ ሰብኣዊ ቅልውላው እዩ ኣብ ትግራይ ጥራይ ልዕሊ 1.5 ሚልዮን ህዝቢ ብሰንኪ ኩናት ክፈናቐል እንከሎ ኣስታት 5 ሚልዮን ህዝቢ ድማ ተጸባይ ረድኤት ኮይኑ ከም ዘሎ እዩ ዝግለጽ ኣብ ክልተ ሕዳር ኣብ ደቡብ ኣፍሪቃ ድሕሪ ዝተኸተመ ስምዕ ምቁራጽ ተኽሲ ረድኤት ጻዕና 263 ዓበይቲ መካይን ናብ ሰሜን ኢትዮጵያ ከም ዝተዋፈራ እቲ ኮሚሽን ጠቒሱ ኣብ ርእሲ እዚ በብእዋኑ ካብ ስዑድ ዓረብ ዝተመልሱ ኣስታት 71,000 ኢትዮጵያውያን ኣብ ግዜያዊ መጽንሒ ተዓቒቦም ተጸበይት ረድኤት ምዃኖም ኣብ ጸብጻቡ ኣስፊሩ ኣብ ኢትዮጵያ ኣብዚ እዋን እዚ ረድኤት ናይ ዝጽበ ብዝሒ ህዝቢ እናወሰኸ ይመጽእ ከም ዘሎ ዘተሓሳሰበ ኮሚሽን ህጹጽ ሓደጋ መንግስቲ ነዚ ዝቕጽል 2 ወርሕ ን8.8 ሚልዮን ህዝቢ ንምሕጋዝ 6 ቢልዮን ብር ቀሪቡ ከም ዘሎ ኣፍሊጡ እንተኾነ እቲ ሓገዝ ዝተማልአ ክኸውን ተወሳኺ 13 ቢልዮን ብር ከም ዘድልዮ ኣገንዚቡ እቲ ኮሚሽን ኣቕሪቦ ብዘሎ ጸብጻብ መሰረት 110 ሚልዮን ካብ ዝግመት ብዝሒ ህዝቢ ኢትዮጵያ እቲ 19.2 ሚእታዊት ተጸባይ ረድኤት እዩ ሱዳንን ኢትዮጵያን ኣብ ምግታእ ዶብ ሰጋር ገበናትን ሽበራን ብሓባር ክሰርሓ ዘኽእለን ናይ መረዳድኢ ሰነድ ከቲመን ብጉዳይ ዶብን ኣጠቓማ ናይልን ኣብ ምስሓብ ዝርከባ ዘን ክልተ የጎረባብታ ሃገራት ነዚ ሰነድ እዚ ዝኸተማሉ ብሓላፊ ሃገራዊ ድሕነትን ጸጥታን ተመስገን ጥሩነህ ዝምራሕ ልኡኽ ኢትዮጵያ ኣብ ሱዳን ወግዓዊ ናይ ስራሕ ምብጻሕ ምስ ኣካየደ እዩ ንሱ ካብ 18 ክሳብ 20 ሕዳር ኣብ ካርቱም ኣብ ጸንሐሉ ምስ ሱዳናዊ መዘኑ ኣሕመድ ኢብራሂም ሙፋደል ብምርኻብ ብዶባት ክልቲአን ሃገራት ክፍጸም ብዛዕባ ዝኽእል ገበናት ብፍላይ ሽበራ ብምትኳር ዘትዩ ክልቲአን ሃገራት ኣብ ስልጠና ምልዋጥ ተመክሮ ምውፋር ልፍንታዊ ሓይሊ ኣንጻር ሽበራ ሃድን ዘይሕጋዊ ምስጋር ንግድን ደቂ ሰብን ካልእ ምስኡ ዝተተሓዘ ገበናትን ብሓባር ክሰርሓ ኣብ ምርዳእ በጺሐን ከም ዘለዋ ሱዳን ትሪቢዩን ነቲ ዝተኸተመ ሰነድ ብምውካስ ኣመልኪቱ ሓላፊ ሃገራዊ ድሕነትን ጸጥታን ኣሕመድ ኢብራሂም ሙፋደል ዝመርሖ ልኡኽ መንግስቲ ሱዳን ኣብ 14 ጥቅምቲ ናብ ኣዲስ ኣበባ ተመሳሳሊ ዑደት ኣካይዱ ምንባሩ ይዝከር ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ዕጡቃት ኦሮሞ ኣብ ዝተፈላለየ ከባቢታት ክልል ኦሮሚያ ብዘካይድዎ ዘለዉ ግጭታት ኣብ ዝሓለፈ 5 መዓልታት ልዕሊ 62 ሰባት ከም ዝተቐትሉ መርበባት ዜናታት ሃገር ሓቢረን እቲ ግጭት ኣብ ዞባታት ምዕራብ ወለጋን ሆሮ ጉድሩ ወለጋን እዩ ተኻይዱ ኣብ ዞባ ሆሮ ጉድሩ ወለጋ ብውሕዱ 30 ሰባት ከም ዝተቐትሉ ዶቸቬለን ነበርቲ ከባቢ ብምጥቃስ ኣመልኪቱ ኣብ ምዕራብ ወለጋ ከባቢ ኪረሙ ድማ ብውሕዱ 20 ሰባት ብተመሳሳሊ ከም ዝተቐትሉ እቲ ናይቲ ምንጭ ጸብጻብ ዝገልጽ ኣብ ርእሲ እዚ ጃርዳጋ ኣብ ዝተባሃለ ከባቢ ኣብ ዝተጓሃረ ግጭት ዕጡቃት ኦሮሞ ኣስታት 12 ሰባት ድሕሪ መቕታሎም ኣሽሓት ነበርቲ መንበር ኣባይቶም ሓዲጎም ርእሰ ከተማ ዞባ ሆሮ ጉድሩ ወለጋን ኣብ ዝኾነት ሻምቡ ይሃድሙ ምህላዎም ተሓቢሩ እቶም ዕጡቃት ኦነክሽን ምዃኖም ብወገን ሰበስልጣን መንግስቲ ናይቲ ክልል ይግለጽ እኳ እንተሎ ብነጻ ኣካል ኣይተረጋገጸን ኣብ ክልል ኦሮሚያ ካብ ዝሓለፈ ወርሒ ሒዙ ኣብ ሓያሎ ዞባታት ጽዑቕ መጥቃዕትታት ይካየድ ከም ዘሎ ይፍለጥ እቶም ዕጡቃት ኣብ ዝሓለፈ ቅንያት ኣብ ከተማ ነቐምቲ ብዝኸፈትዎ መጥቃዕቲ 10 እስራት ከም ዘፍትሑ ክግለጽ ቀኒዩ ኣብ ተመሳሳሊ ዕለት ኣብቲ ክልል ኣብ ዝርከቡ ብናይ ሆላንድ ኩባንያን መንግስትን ብሽርክነት ንዝውነን ናይ ሕርሻ ትካል እውን ከም ዘጥቅዑ ኣመሓደርቲ ናይቲ ከባቢ ኣረጋጊጾም መንግስቲ ኢትዮጵያ ብዛዕባ እዚ ካብ ዕለት ናብ ዕለት እናሓየለ ዝመጽእ ዘሎ መጥቃዕትታት ዕጡቃት ኦሮሞ ብዝምልከት እዋናዊ መግለጺ ካብ መሃብ ተቆጢቡሎ ካብ 1979 ኣትሒዙ ን43 ዓመታት ንኢኳቶርያል ጊኒ ዝመርሐ ፕሬዚደንት ቴዎዶር ኦቢያንግ ንጉማ ባሳጎ ንተወሳኺ 5 ዓመታት ኣብ ስልጣን ንምቕጻል ዘኽእሎ ምርጫ ተወዳዲሩ
ወጽኢቱ ናይቲ ብሰንበት 20 ሕዳር ዝተኻየደ ምርጫ ኣባላት ባይቶን ፕሬዚደንትን ዛጊት እኳ እንተዘይተሓበረ ንኣኩኡ ብዕልዋ ካብ ስልጣን ብምእላይ ነቲ ሃገር ዝመርሕ ዘሎ ወዲ 79 ዓመት ንጎማ ተዓዊቱ ዝብል ዜና ብመንግስቲ ክቃላሕ ምዃኑ ዝተፈላለዩ ወሃብቲ ርእይቶት ሃገር ይገልጹ። ምርጫ ኣባላት ባይቶ ኣብ 20 ሕዳር 2022 ምርጫ ፕሬዚደንት ድማ ኣብ ሕዳር 2023 ክካየድ ተመዲቡ እኳ እንተነበረ ወጻኢታት ንምቕናስ ተባሂሉ ብሃንደበት ክልቲኡ ምርጫታት ኣብ ዝሓለፈ ሳልስቲ ክካየድ ተወሲኑ። ካብ ሃገራት ኣፍሪቃን ዓለምን ን43 ዓመታት ስልጣን ብምሓቱ ኣብ ቀዳማይ ደረጃ ተሰሪዑ ዘሎ ፕሬዚደንት ኢኳቶሪያል ጊኒ ቴዎዶሮ ኦቢያንግ ንጎማ ማሳጎ ክኸውን እንከሎ ብ6 ሕዳር መበል 40 ዓመት ስልጣኑ ዝጸንበለ ፕሬዚደንት ካሜሮን ቦልፒያ ድማ ካልኣይ ኮይኑ ይስዕበሎ። ብምንዋሕ ዕድመ ስልጣን ኣብ ኣፍሪቃ ሳልሳይ ደረጃ ሒዙ ዝርከብ ንኮንጎ ብራዛቪል ን38 ዓመታት ዝመርሐ ወዲ 78 ዓመት ፕሬዚደንት ደኒሳሱ ንጊሶ እዩ። ኣብ ተመሳሳሊ ዕድመ ዝርከብ ፕሬዚደንት ኡጋንዳ ዮዌሪ ሙሴቪኒ ድማ ን36 ዓመታት ኣብ ስልጣን ብምጽናሕ ራብዓይ ኣሎ። ወዲ 18 ዓመት እንከሎ ኣብ 1986 ስልጣን ካብ ወለዱ ተረኪቡ ስዋዚላንድ እትበሃል ዝነበረት ሃገረ ኢስዋቲኒ ን36 ዓመታት ዝመርሕ ዘሎ ንጉስ ምስዋቲ ሳልሳይ እውን ብፕሬዚደንት ኡጋንዳ ብሂደት ኣዋርሕ ጥራይ ተበሊጹ 5 ደረጃ ሒዙ። ኣብ ኣፍሪቃ ካብ ዘለዉ መራሕቲ ኣብ ስልጣን ብዝጸንሕዎ ብዙሕ ዓመታት ኣብ 6ይ ደረጃ ተሰሪዑ ዘሎ ፕሬዚደንት ኤርትራ ኢሳያስ አፈወርቂ እዩ። ኡጋንዳ ኣብ ዲሞክራሲያዊት ሪፐብሊክ ኮንጎ ንዝንቀሳቐሱ ብመጋቢት 23 ወይ ማርች 23 ዝፍለጡ ዕጡቃት ንምጥቃዕ 10,000 ወተሃደራት ክትልእኽያ። እቶም ምብራቃዊ ኮንጎ ዞባ ኪቡን እትርከብ ከተማ ሩትሺሩ ምስ ተቆጻጸሩ ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋ ተፈሊጡሎ። እቶም ኣብ ምብራቃዊ ኮንጎ ዝንቀሳቐሱ ዞባ ኪቡን እትርከብ ከተማ ሩትሺሩ ምስ ተቆጻጸሩ ንብረት ጽዒነን ናብቲ ዞባ ዝንቀሳቐሳ ዝነበራ ኣማኢት መካይን ኡጋንዳ ኣብ ዶብ ተዓጊተን ከም ዘለዋ ተፈሊጡሎ። ኡጋንዳ ምስ ዞባ ኪቡ ናይ ኮንጎ ዕሙር ንግዳዊ ልውውጥ እተካይደሉ ኣብ ደባት ክልቲአን ሃገራት ዝርከብ ኣውራ መንገድታት ብምሉኡ ኣብ ሓደ ብምውዳቑ ንቁጠባ ዝፈታተን ስጋት ስለ ዝኾነያ ሰራዊታ ናብቲ ዞባ ክትልእኽ ተገዲዳ ዘላ። ብመንገዲ ኡጋንዳ ነቲ ናይ ንግዲ መስመር ትጥቀመሉ ኬንያ እውን ኣቐዲማ ንተመሳሳሊ ዕላማ 1900 ወተሃደራት ልኢኻያ። ኡጋንዳን ኬንያን ነቲ ኣብ ትሕቲ ቁፅፅር ምንቅስቓስ መጋቢት 23 ኣትዩ ዘሎ ኣብ ከባቢ ካኑንጉ ዝርከብ ዶብ ኢሻሻ ንምኽፋት ዝተዋሃደ መጥቃዕታት ክጅምራ ትፅቢት ኣሎ። ዕጡቃት ጉጅለ M23 ኣቐዲሙ ኣብ ወርሒ ሰነ ምስ ኡጋንዳ ብዘዋስን ኣብ ከባቢ ኪቲጎማ ዝርከብ ዶባ ቡሳዛ ተቆጻጺርዎ እዩ። ኣብዚ እዋን እዚ ድማ ንኹሉ እቲ ናይ ንግዲ መስመራት ዓፂው ንዲሞክራሲያዊት ሪፐብሊክ ኮንጎ ጥራይ ዘይኮነ ንኡጋንዳን ኬንያን ቁጠባዊ ስግኣት ፈጢሩሎን ከም ዘሎ እዩ ዝግለጽ። ሰውራዊ ሰራዊት ኮንጎ ብዝብል ካልኣይ ስም ዝፍለጥ ጥዕጡቕ ጉጅለ ድሕርቲ ኣብ 23 መጋቢት 2009 ዝተኸተመ ዘይተዓወተ ስምዕ ሰላም ኮንጎ እዩ ብM23 ወይ መጋቢት 23 እናተባህለ ዝጽዋዕ ዘሎ። እቲ ጉጅለ ካብ 2012 ክሳብ 2013 ኣብ ዘካየዶ መጥቃዕታት 1 ሚልዮን ህዝቢ ንዘለዎ ዞባ ጎማ ተቆጻጺሩ ምንባሩ ይዝከር። መንግስቲ ሩዋንዳ ከም ዝድግፎ ዝንገረሉ ዝነበረ ዕጡቕ ጉጅለ M23 ድሕርቲ ብሕቡራት ሃገራትን ኣጉራዊ ማሕበረሰብን ዝተገብረሉ ጸቕጢ ምቁራጽ ተኹሲ ኣዊጁ ምስ መንግስቲ ኮንጎ ስምዕ ሰላም ክገብር ከም ዝደሊ ብምግላጽ ወተሃደራዊ ንጥፈታቱ ኣዛሕቲሉ ጸኒሑ። እንተኾነ ገለ ክፋልቲ ጉጅለ ኣብ 2017 ዳግማይ ኣብ ዞባ ጎማ ወተሃደራዊ ምንቅስቓሳት ጀሚሩ። ካብ ዓመት ናብ ዓመት መጥቃዕታቱ ናዕበየ ድማ ኣብዚ እዋን እዚ ካብ ዲሞክራሲያዊት ሪፐብሊክ ኮንጎ ሓሊፉ ንዞባ ዓበይቲ ቀላያት ናብ ግጭት ክሸምም ናብ ዝኽእል ደረጃ ዓብዪ ይርከብ። ኣብዚ እዋን እዚ ኡጋንዳን ኬንያን ሰራዊተን ናብ ኮንጎ ምውፋረን ደጋፊት እቲ ዕጡቕ ጉጅለ ንዝነበረት ሩዋንዳ ስጋት ኣሕዲሩላ ከም ዘሎ ተንተንቲ ይሕብሩ። ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ኣብ ትግባር ምቁራጽ ተኹስን ስምምዕ ዘተ ሰላምን ሰሜን ኢትዮጵያ ብዝምልከት ምስ ቀዳማይ ሚኒስትር ኣብይ ኣሕመድ ብቴሌፎን ከም ዝተዘራረበ ቤት ጽሕፈቱ ፍሊጡ። አንቶኒ ብሊንከን ናብቲ ብ22 ሕዳር ምስ ኣብይ ኣሕመድ ዘካየዶ ዝረረብ ኣብ ሰሜን ኢትዮጵያ ነባሪ ሰላም ንምምጻእ ኣብ ዝግበር ዘሎ ጻዕርታት ኣተኪሩ ተመያይጡ። መንግስቲ ኢትዮጵያ ሰብኣዊ ሓገዛት ብዘይ ዕንቅፋት ንኽባጽሕን ኣብ ትግራይ ከምኡውን ክልላት ዓፈርን ኣምሓራን መሰረታዊ ኣገልግሎታት ንምጅማርን ንዝገብሮ ዘሎ ጻዕሪ ኣሜሪካ ትከታተሎ ከም ዘላ ብሊንከን ነቲ ቀዳማይ ሚኒስትር ገሊጹሉ።
أتلعلواي بعل سلطان أمريكا تكبر سمع مقراص سغسي بزغلطفه نغتكبر ناي وصا حيلتات كسحبون حيلتات تግራይ ድማ ዕጥቆም ክፈትሑን ኣገዳሲ ክብል ኣብ ተዘረረብ ኣስሚሩሎ ንሱ መወዳታ ኣሜሪካ ነቲ ብመንጎኝነት ሕብረት ኣፍሪቃ ዝካየድ ዘሎ መስርሕ ከም እትድግፍን ኣብ ምክትታሉን ምፅራዩን ብዝለዓለ ከም እትዋስአን ኣረጋጊጹ ኣብ ኢትዮጵያ ናይ ካልኣይ ደረጃ ትምህርቶም ዝዛዘሙን ተማሃሮ ዩኒቨርሲቲን ወተሃደራዊ ስልጠና ዘጠቃለለ ሃገራዊ ኣገልግሎት ንምጅማር ዘኽእል ንድፈ እማመ ናብ ወከልቲ ህዝቢ ቀሪቡ እቲ ብሰሉስ 22 ሕዳር መበል 5 ስሩዕ ጉባኤ ባይቶ ወከልቲ ህዝቢ ኢትዮጵያ ዘቕረበ ንድፈ እማመ ብወለንቶም ናብ ሃገራዊ ኣገልግሎት ዝወርዱ ኢትዮጵያውያን መንእሰያት ምስ ሰራዊት ንኽልተ ዓመታት ክጸንሑ ዝብል እዩ እቲ እማመ ብተወሳኺ ኢትዮጵያውያን መንእሰያት ድሕሪ 2 ዓመታት ካብ ሃገራዊ ኣገልግሎት ምፍናዎም ከም ኣባላት ዕቑር ሰራዊት ምዝጉባት ኮይኖም ክጸንሑን ምስ ዘበርከትዎ ጉባኣት ዝመጣጠን ረብሓታት ክስርዓሎምን የጠቓልል ኣብ ርእሲ እዚ ካብ ተዓላሙ ሃገራዊ ኣገልግሎት ንፍሉይ ወተሃደራዊ ተልእኾ የገድሱ እዮም ዝተባህሉ ተፈልዮም ተወሳኺ ስልጠና ክወስዱ ምዃኖም እቲ ንድፈ እማመ የመልክት ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ ቅንያት ካብ ሓያሎ ከባቢታት ሃገር ምስ ዝተዋፅኡ መንእሰያት ኣብ ዘካየዶ ሰሚናር ሃገራዊ ኣገልግሎት ክጅምር ከም ዝኽእል ኣተንቢሁ እቲ ምስሉ ኩነታትን ሞራልን ሰራዊት ኢትዮጵያ ተተሓሒዙ ናብ ፓርላማ ዝቐረበ እማመ ልዕሊ 25 ዓመታት ኣብ ውትድርና ዝርከቡ ካብ ኮሎኔል ንላዕሊ ዝኾኑ ላዕለዎት መኮንናት ካብ ቀረጽ ናጻ ዝኾነት ሓንቲ መኪና ክእቱ ክፍቀዶም ዝብል ከም ዝርከቦ ዘሪፖርተር ካብ ኣዲስ አበባ ኣብ ጸብጻቡ ኣስፊሩ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብቲ ካብ 13 ክሳብ 15 ታሕሳስ 2022 ኣብ ዋሽንግተን ዲሲ ዝካየድ ዋዕላ ኣሜሪካን ሃገራት ኣፍሪቃን ንዝሳተፉ መራሕቲ ወግዓዊ ዕድመ ልኢኹ እቲ ፕሬዚደንት ናብ 49 መራሕቲ ሃገራት ኣፍሪቃ ወግዓዊ ዕድመ ከም ዝለኣኸ ዲፕሎማሰኛታት ጠቒሶም መራሕቲ ሱዳን ቡርኪና ፋሶ ማሊን ጊኒን ምምሕዳር ባይደን ካብቲ ዋዕላ ዝነጸሎም 4 መራሕቲ ሃገራት ኣፍሪቃ እዮም ምምሕዳር ባይደን ንኹለንተን ብሕብረት ኣፍሪቃ ዘይተኣገዳ ኣሜሪካ ከም ልኡላውያን ሃገራት እትፈልጠንን ኤምባሲታት ዝተለዋወጠትለንን ሃገራት ኣፍሪቃ ዕድመ ከም ዘቕረበ ይፍሊጡ እንተኾነ ካብ ዞባውን ኣህጉራውን ጉዳያት ተነጺሉ ዝርከብ ፕሬዚደንት ኤርትራ ኣቶ ኢሳያስ አፈወርቂ ካብቶም ካብዚ ዋዕላ ክበኽርዮም ተባሂሎም ዝተገመቱ መራሕቲ ሓደ እዩ ዋዕላ ኣሜሪካን ሃገራት ኣፍሪቃን ኣብ ዕድላት ወፍሪ ንግዲ ቁጠባ ጸጥታ ድሕነት ብቑዕ ምሕደራ ምኽባር ሰብኣዊ መሰላት ዴሞክራሲ ምርግጋጽ ውሕስነት መግቢ ክሊማዊ ለውጥን ኣብ ዝብሉ ዓበይቲ ግሎባዊ ዛዕባታት ክዝትዩ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ፍሉይ ልኡኽ ሕብረት ኣፍሪቃ ኣብ ጉዳይ ሰሜን ኢትዮጵያ ኦሉሰጉን ኦባሳንጆ ድሕርቲ ብክልተ ሕዳር ኣብ ደቡብ ኣፍሪቃ ዝተበጽሐ ስምዕ ምቁራጽ ተኽሲ ንመጀመርያ እዋኑ ናብ መቐለ በጺሑ እቲ ፍሉይ ልኡኽ ብ24 ሕዳር ናብ መቐለ ድሕሪ ምእታው ኣብ እተገባብራት ስምዕ ብዝምልከት ምስ ሰበ ስልጣን ትግራይ ዘትዩ ሕብረት ኣፍሪቃ ሰብኣዊ ረድኤት ክኣቱ ምስ ምጅማሩ ትግባረት ስምዕ ንምቅልጣፍ መንግስቲ ኢትዮጵያ ከም ኤሌክትሪክን ኢንተርነትን ዝኣመሰለ መሰረታዊ ኣገልግሎታት ዝኸፍተሉን ሓይልታት ትግራይ ድማ ዕጥቆም ዘውርድሉን መስርሕ ክከታተል እዩ ሓይልታት ትግራይ ዕጥቆም ዝፈትሕሉ መስርሕ ብዝምልከት ካብ ታሕቲ ክሳብ ላዕሊ ንዘለዉ ኣባላቶም ሓበሬታ ይዋሃብ ከም ዘሎ ኣዛዚ ናይቶም ሓይልታት ጀነራል ታደሰ ወረደ ንማዕከናት ዜና ሓቢሩ ንሱ ብወገን መንግስቲ ኢትዮጵያን ትግራይን ነቲ ስምዕ ንምትግባር ድሌት ከም ዘሎ እኳ እንተረጋገጸ ኣብ እተገባብርኡ ጸገማት ከጓንፍ ከም ዝኽእል ኣሚቱ ትግባረት ስምዕ ንምቅልጣፍ ሰራዊት ኤርትራ ካብ ትግራይ ክወፅእ ኣለዎ ዝብል መግለጺታት ብወገን ትግራይ ብቐጻሊ ይወፅእ ከም ዘሎ ይፍለጥ ናብ መቐለ ዝበጽሐ ኦባሳንጆ እውን ኣብ ዝርእስቲ ዝምትኳር ምስ ዶክተር ደብረጽዮን ገብረ ሚካኤል ይዘራረብ ከም ዘሎ መራኸቢ ብዙሃን ትግራይ ሓቢረን ኣባለቲ ብሕብረት ኣፍሪቃ ዝቖመት ናይ ስምዕ ጉጅለ ዝኾነት ምክትል ፕሬዚደንት ደቡብ ኣፍሪቃ ነበር ፑምሌዚ ምላምቦ ንዱካውን ምስ ኦባሳንጆ ሓቢራ ናብ መቐለ ተጓዒዘላ ሑቲ ኣብ ገማግም ባሕሪ የመን ኣብ ዝርከብ መከፋፈሊ ነዳዲ ናይ ድሮን መጥቃዕቲ ያካይዱ
እቲ ኣብ ምብራቃዊ ዞባ ሓድራሞት ኣብ ዝርከብ ኣልዳሃባ ዝተባሃለ ማእከል መከፋፈሊ ወይ ድማ ተርሚናል ነዳዲ ብ21 ሕዳር ዝተፈጸመ መጥቃዕቲ ነዳዲ ተመላለስ መርከብ ኣብ ዝተጸጋዓትሉ እዋን ከም ዝተኻየደ መንግስቲ የመን ወቒሱ። ነቲ መጥቃዕቲ ከም ዘካየዶ ዝተኣመነ ሑቲ ብወገኑ ዒላምኡ ነታ ናይ ንግዲ መርከብ ንምእላይ ምንባሩ ሓቢሩ። እታ መርከብ ድሕርቲ ካብ ድሮን ሚሳይል ብምውንጫፍ ዝተኻየደላ መጥቃዕቲ ካብቲ ተዓሺጋትሉ ዝነበረት ከባቢ ወደብ ኣልሽር ብእውንብኡ ከም ዝተኣልየት ንሰራሕተኛታት ናይቲ ማእከል ብምጥቃስ ኣልጀዚራ ገሊጹ። ብመንጎኝነት ሕቡራት ሃገራት ዝተኸተመ ስምዕ ምቁራጽ ተቕሲ መንግስቲ የመን ካብ ነዳዲ እቶት ንምኽባት ይጥቀመሉ ከም ዘሎ ዝወቐሰ ሑቲ ንማእከላት መከፋፈሊ ነዳዲ በተደጋጋሚ ከጥቅዕ ጸኒሑ። ሑቲ ዝሓለፈ ሰሙን ናብ ኣህጉራዊ ክልማይ ቀይሕ ባሕሪ ባለስቲካዊ ሚሳይል ብምትኳስ ኣቓልቦ ማሕበረሰብ ዓለም ክስሕብ ክኢል እዩ። ንዝበዝሐ ሰሜናዊ ክፋል የመን ተቖጻጺሩ ዝርከብ ሑቲ ቅድሚ ሒደት መዓልታት ክልማያቱ ንምሕላው ሰፊሕ መጥቃዕቲ ክካየድ ምዃኑ ኣጠንቂቑ እዩ። ኣሜሪካ ኣብ ሱዳን ተኸሲቱ ንዘሎ ቅልውላዊ ምግቢ ዝውዕል 47,000 ሜትሪክ ቶን ወይ ኣስታት ፍርቂ ሚልዮን ኩንታል ማሸላ ረድኤት ሂባ። እቲ መንግስታዊ ትካል ረድኤት ኣሜሪካ USAID ዝተለገሰ ረድኤት ብመንገዲ ውድብ ምግቢ ዓለምን ትካላት ሱዳንን ናብ ህዝቢ ክከፋፈል እዩ። ነቲ ረድኤት ዝፀዓነት መርከብ ብ21 ሕዳር መልህቓ ኣብ ፖርት ሱዳን ኣብ ዘውረደትሉ ኣምባሳደር ኣሜሪካ ዝርከቦም ወከልቲ ሕቡራት ሃገራትን ሰበስልጣን መንግስቲ ሱዳንን ተቐቢሎማ። ኣብ ሱዳን ብዘይካቲ ተኸሲቱ ዘሎ ቁጠባዊ ቅልውላው ዝፈጠሮ ዋሕዲ መሰረታዊ ምግብታት ካብ ቤት ንብረቱ ተፈናቂሉ ኣብ መዕቆቢታት ዝርከብ ኣስታት 1.8 ሚልዮን ህዝቢ بقطتا تتصباي راديت مخانو صبصاب حبرات هاغرات يحبر راديو إرنا كاب كتما باريس محلالة بإرتوران غازيت إنياتا زدالو نتا راديو